تحتاتነት ይረጋገጽ تحتاتነት ይረጋገጽ زياياتا نايت حزب خنوتات تحتاتነት ይረጋገጽሉ ካብ ላዕሊ መሪሕነቱ ይሕማቅ መሪሕነቱ ይጉዕዙይ ህዝቢ ጽሩይ ህዝቢ ጽሩይ መሪሕነት ግን ይረከበን ጽሩይ መሪሕነት ክረክብ ከዓኒ ክቃለስ ኣለዎ ህዝብ እዚ ኣመራሕቲ እምነት ኣይትግበር ህዝቢ ድሕሪ ህዝቢ ዝእመን መራሒ ይብልካን ዝእመን ህዝቢ ዘሎ ዝእመን ህዝብ ኣለካ ትእመን ህዝብ ኣሎ መሪሕነት ግን ርኢናዮ ኢና ዝወረደ መሪሕነት ኮይኑ ረኺብና የለና ንበዚ ሕዚ ኣብ መሪሕነትካ እውን ሕቶ እንዳቕረብካ ኣብ ስርዓትካ እውን ጠጠው ኢልካ እንዳሓልኻ ባዕልኻ ኻ ትሕልዎ ህዝቢ ባዕልኻ ኻ በዓል ዋና ባዕልኻ ኻ መስዋዕቲ ከፊልካ ደቅኻ መስዋዕቲ ከፊሎም እዚ ከዓናትካ እዩ ካባኻ ብላዕሊ ዝቐርብ ስርዓት ነዚ ስርዓት ዝሕልዎ ወላ ሓደ ሰብ የለን